سلام كبرات أحوات لما أنتم بأرب حبيرنا أن نصنع مصنعة تنبيد دانيال معرف كل تيك خون أب تنبيد دانيال كمون رأي يوحنس التي نمود أتفت ساميتات أو تنجرنا ويدما تجليتنا نرخبه ممكن من أبتك عند ما الأخت مخدنا التني لب بنفسه كفسب زجلت إجابير أملاخي سلزي أبكن ما أملاخ كن بركخنا ما أنت خيلنا أبتزز لنا يلعلو كل لبنا كانت حت أنا تنبركي خك تسليه ما نتسألي قدسن صادقن እግዚአብሔር አምላክ አዚና ነመስክነ ካለና ጎይታ በዛ ሰዓት ዚያን በዛ ጊዜ ዚያን ፈአድ ካስ ስለዝኾነ ንዓና ዝኸውን ትምህርቲ ክትምህረና እንሆ ናብ ኩሉ ሐቅ ኸአ ክትመርሐና እግዚአብሔር ናትካ መንፈስ ቅዱስ ኣብ ህይወትና ክሰርሕ እዚ ናትካ ፈቃድ ሞ ክብርና ኣኻ ይኹን ወእግዚአብሔር ንዓና ዝኸውን ትምህርቲ ክትበና ከምቲ ንነቢ ዳንኤል ዝገለጽካሉ ኣብዚ መወዳእታ ዘመን እዚ ንንነብር ዘለና ድማ ክትገልጸልና ፈቃድካ ይሞ ክትገልጸናን ከተብርሃናን ቃልካ ይጽሊ ለሉ ኩሉ ኸአ ክንዳሎ ነዚ ነገር እዚ ተረዲእና ንምጻትካ ድልዋት ክንከውን ጸጋብ ዘሐልና በጎይታ በኢየሱስ ስም አሜን። هرايم بار اب تنبيت إساياس مجمرت أخن كيدينا قد من اب تنبيت دانيال معرف كلتا مخادي اب تنبيت إساياس مبل 40 شدشان معرف قدي 10 قال እግዚአብሔር كم زيبن تنبيت إساياس مبل 40 شدشان معرف اب قصري 10 كم مجمرتا يبلك أملاخ نتي مودعتا كاب انتي غنا خيكونه خلو زنغركمو مخرايك قومي فقد كلون كفصم يزبلكو انا ايه እግዚአብሔር غنا خيكونه خلو نغيرونا يركب እግዚአብሔር አምላክ ገና ከይኮነ ዝቦሎ ዘበለ ኩሉ ድማ ከም ዝፍጸም ቃል እግዚአብሔር ብንጹር ይነግረናል። አብ ቃል እግዚአብሔር አብ ኦሪት ከና ክንሪን ከለና አምላክ ከይሕሱ ሰባይ ኮነን ከይጣዓስካ ወድ ሰባይ ኮነን ይብል ንሱ ዝቦሎ ሳይገብሮ እንዶ ተዛረቦኸ አይፍጽሞ እንዶ ይብለና እሞ አብ ትንቢት ዳንኤል ምዕራፍ 2 ተንባር ኩሉ ትንቢታት ከመ ያቢሉ ተፈጽሙ ከመ አበየናይ ግዜን እዋንን ከአበጽሕና ለና ዘርኢ ስለዝኾነ امبار نتي قدم استفصمه نز حجي زفصم زلو نتي بحجي قلطيفو كخون زلو امبار ملؤ مردا كنركب لعلو كل لبنا ابقم እግዚአብሔር ከነዳሉ ናቱ መንፈስ ቅዱስ ካ አባናት እንሰርሕ ከንዕድሞ ይግባአና እማ ኣብ ትንቢት ዳንኤል ምዕራፍ 2 ቃል እግዚአብሔር ከምዚ ይብል ኣብ ቁጥር 1 ነቡካድነጻር ኣብታ ካልአይተ ዓመት መንግስቱ ሕልሚ ሓለመ መንፈሱ ከአታወኸ ድቃሱ ድማ ካብኡ በረረ ሽዑት ንጉስ ንፈለጥን ጠቢባንን ጠንቆልትን ከለዳውያንን ንጉስ ሕልሙ ክነግሩ ወይሉ ክጽውዕዎም አዘዘ ንሳቶም ከአመጹ ኣብ ቅድሚቱ ንጉስ ውን ቆሙ እቲ ንጉስ ድማ ሕልማ ሓሊመስ ነቲ ሕልሚ ክፈልጥ መንፈሰይ ተሐዊኹ አሎ በሎም ሽዑቶም ከለዳውያን ንንጉስ በአራማይስጢ ማለት እቲ ቋንቋ ኣብቲ ግዜ ዝጥቀሙሉ ዝነበሩ ናይቶም ምሁራት እዩ ወ ንጉስ ንዘልዓለም ህያው ኩን ንባሮትካ ሕልምኻ ንገረና ንሕናውን ትርጉሙ ክንነግረካ ኢና በልዎ እቲ ንጉስ ካነቶም ከለዳውያን እቲ ነገር ረስቲዐ ነቲ ሕልምን ትርጉሙን እንተ ዘይፍለጥኩምኒ ንስኻትኩም ክትስየፉ አባይትኩም ድማ ምድርባይ ጎሓፍ ክኸውን እዩ ነቲ ሕልምን ትርጉሙን እንተ ነገርኩምኒ ግራ ህያብን ውህበትን ዓቢ ክብረትን ክህበኩሜ እምበአርስከ ነቲ ሕልምን ትርጉሙን ንገሩኒ ኢሉ መለሰሎም ሕጃብ ዝንታይና ንርኢ ዘለና ንጉስ ነቡካድነጻር ሕልሚ ሓሊሙ እቲ ሕልሚ አገዳሲ መሆኑ ዘኪርዎ ኣሎ ግን እንታይ ሕልሚ ከም ዝሓለመ ክዝክር ኣይከኣለን እሞነቶም ኣብቲ ግዜት ዝነበሩ ፈለጥትን ጠቢባንን ጠንቆልትን ከለዳውያንን ነቲ ንጉስ ክገልጹሉ ክጽውዖም ከሎ ንርኢ ኣለና እዞም ሰባት እዚኣቶም ኣርባዕተ ዓይነት ጉጅለታት ኢና ኣብዚ ንርኢ ዘለና ፈለጥቲ ማለት ዝፈልጡ ብዝተፈላለየ ነገራት ብሽሑራዊ መገዲ ገይሮም ክገልጹ ከም ዝኽእሉ ዝዛረቡ ዝነበሩ እዮም ጠቢባን ድማኒ እቶም ስነ ከዋኽብቲ ማለት ከዋኽብቲ ብምርአይ ክገልጹ ዝኽእሉ ዝነበሩ እዮም ጠንቆልቲ ክንሪኦም ከለና ምስ ናይ ምድራዊ ማለት ምስ ናይ ሰይጣናዊ ዝኾነ መናፍስቲ ብምርኻብ ነቲ ሕቡእ ዝኾነ ምስጢር ነገራት ክንገልጽ ንኽእል ኢና ዝብሉ ዝነበሩ እዮም እቶም ከለዳውያን ድማኒ ባቢሎናውያን እዮም እዚኦም ከኣቶም ኣብ ባቢሎን ዝተማሃሩ ኣብቲ ዓቢት ደረጃ ዝበሃል ዝነበረብቲ ግዜቲ ናይ ትምህርቲ ኣብኡ ዝተማሃሩን ዝሰልጠኑን እዮም ነይሮም ኣርባዕቲኦም ዝተፈላለዩ መገድታት ኣለዎም ግን ካብ ኣርባዕቲኦም ዚኦም ጉጅለታት ተሓቲቱ ዘሎ እንታይ እዩ እንተዳልና ነቲ ተሰዊሩ ዝነበረ ነቲ ክንገልጽ ክእለት ኣለና ዝብሉ ዝነበሩ ምስጢር ዝኾነ ነገር ክንገልጽ ንኽእል ኣለና ዝብሉ ዝነበሩ ብዝተፈላለየ እኳ መገዲ እንተኾነ ግን እንታይ ክገብርዎ ክገልጽዎ ብርግጽ ንጉስ ነቡካድነጻር ኣብዚ ከም ጨካን ክውሰድ ከኣል እዩ ብገለ ሰባት እንተኾነ ግና ንጉስ ነቡካድነጻር ነቲ እዞም ሰባት እዚኣቶም
ንኽእሊና ዝብሉ ዝነበሩ ንዑዩ ሓቲትዎም ነቲ ምስጢራት ክንገልጽ ንኽእሊና ዝብሉ ዝነበሩ ስለዚ ነዛ መንግስቲ እንታይ ገብርዋ ነይሮም የታልልዋ ነይሮም እሞ ኣብ መወዳእታ ድማኒ እግዚአብሔር ኣምላኽ ኣብዚ ክገልጾም ከቃልዖም ከሎ ንርኢ ኣለና ኣብ ትንቢት ዳንኤል ምዕራፍ 1 ከድና ክንርኢ ከለና ቃል እግዚአብሔር ኣብኡ ይነግረና ዳንኤልን ብጾቱን ማለት ሲድራቅ ሚሳቅ አብደናጎን ኣርባዕቲኦም ካብቶም ጠቢባን ባቢሎን በ10 ኢድ በሊጾም ከም ዝተረኽቡ ንጉስ ነቡከደነጻር ባዕሉ መስኪሩ ነይሩ እንተኾነ ግና ኣብዚ ነገር እዚ ክጽውዖም ኣይዘከሮምን ወይ ከኣኒ ኣይከኣለን እዚ ድማ እግዚአብሔር ኣምላኽ ብናቱ ምሕረት ከም ዝሽፈን ገይርዎ ክኸውን ይኽእል ምኽንያቱ እዞም ፈላጣቲና ዝብሉ ዝነበሩ ኩላቶም ሓሰውቲ እግዚአብሔር ከቃልዖም ፈቃዱን ድሌቱን ስለዝነበረ እሞ ምናልባት ክሳብ 6 ቁጽሪ አንቢበለኹ ክቅጽለ ቃል እግዚአብሔር ከምዚ ይብል ኣፍቅድ 7 ንስታቶም ድማ ካልኣይ ግዜ ማለት እቲ ትእዛዝ ከምዚ ክኸውን ይምስበሎም ክትስየፉ ይኹም ቤትኩም ምድርባይ ጉሓፍ ክኸውን ይምስበሎም ካልኣይ ግዜ ከምዚ ኢሎሞ እቲ ንጉስ ንባሮቱ ሕልሙ ይንገረና ንሕናውን ትርጉሙ ክንነግሪና ኢሎም መለስሉ እቲ ንጉስ ካኣቲ ነገር ከም ዝረሳዕክዎ ስለዝርእኹም ግዜ ክትረኽቡ ትደልዩ ከም ዘለኹም ብርግጽ ፈልጥ ኣለኹም ነቲ ሕልሚ እንተዘይፍለጥኩም ንግና ፍርድኹም ሓንቲያ ንስኻትኩም ግዜ ክሳዕ ዝሓልፍ ኣብ ቅድመይ ቃላት ሓሶትን ምትላልን ክትዛረቡ ተሰማሚዕኩም ኣለኹም እምበኣር እስከ ነቲ ሕልሚ ንገሩኒ ኣነ ከዓ ትርጉሙ ከም እትነግሩኒ ክፈልጥ ኢሉ መለሰሎም ስለዚ ግዜ ክህቦም ዘይደለየ ምኽንያት ስለምንታይ እዩ ከይዶም ኣርባዕቲኦም ጉጅለታት ተሰማሚዖም ብሓደ ትርጉምን ብሓደ መልእኽትን ክመጹ ስለዝኽእሉ እዩ ድሓር ፍቅዲ 11 ከምዚ ይብል እቶም ከለዳውያን ከዓ ኣብ ቅድሚ ንጉስ ምንም እኳ ዓብይን ብርቱዕን እንተኾነ ንፈላጥን ጠቢብን ከለዳውን ከምዚ ዝበለ ነገር ዝጠየቀ የልቦን እሞ ነቲ ነገር ንጉስ ዘፍልጥ ሰብ ኣብ ምድሪ ከቶ ኣይርከብን እዩ እቲ ንጉስ ዝደልዮ ነገር ዘሸግር እሞ ኣማልኽቲ እንተ ዘይኮይኖም ነዚ ኣብ ቅድሚ ንጉስ ከፍልጦ ዝኽእል የልቦን ማሕደሮም ድማ ምስጋ ዝለበሱ ኣይኮነን ኢሎም መለሱ ኣብዚ ክእለት ከም ዘይነበሮም እሞ ድማኒ ኣማልኽቲ እንተ ዘይኮይኖም ነዚ ነገር እዚ ክምልስ ዝኽእል ከፍልጥ ዝኽእል የለን ይብሉሎ ብርግጽ ሓደ ኣምላኽ ከም ዘሎ ቃል እግዚአብሔር ይነግረና እዩ ኣምላኽ ሰማይ ካዩ ምስጢራት ክገልጽ ዝኽእል ነቲ ከይኮነ ከምቲ ኣቀዲምና ዝበልናዮ ብነቢ ኢሳያስ ዝርኤናዮ ማለት ከይኮነ ከሎ ኣቀዲሙ ዝብል እሞኒ ምስኮነ ከኣኒ ተፈጺሙ እንረኽቦ ኣምላኽ ጥራዩ እንታይ ክገብር ዝኽእል ነገራት ክፈልጥን ክገልጽን ዝኽእል ድሓር ፍቅዲ 12 ከምዚ ይብል ስለዚ እቲ ንጉስ ኮረየ ኣዝዩ ተናደደ ንብዘለው ጠቢባን ባቢሎን ከዓ ከጥፍኡዎም ኣዘዘ እቲ ፍርዲ ድማ ወፀ ነቶም ጠቢባን ከዓ ኪቀትልዎም ጀመሩ ንዳንኤልን ንማሓዙቱን ኪቀትልዎም ኢሎም ይደልይዎም ነበሩ ሽዑ ዳንኤል ንኣርዮክ ነትን ጠቢባን ባቢሎን ኪቀትልዎም ዝወፀ ሓለቃ ዘብዐኛታት ንጉስ በመኽርን በእምሮን መለሰሉ ንሱ ንኣርዮክ ናይ ንጉስ መኮንን እዚ ብርቱዕ ፍርዲ ካብ ንጉስ ስለምንታይ ወፀ ኢሉ መለሰሉ ስለዚ ዳንኤል ንኣርዮክ ነቲ ሓለቃ ናይቶም ሰራዊት ከጥፍኡ ዝተሰደዱ ክሓቶ ከሎ በቲ ቁኑዕ ዝኾነ መገዲ ብትሕትና በእምሮን በመኽርን ክምልሰሉ ከሎ ክዛረቡ ከሎ ንርኢ ኣርዮክ ድማ እቲ ነገር ንዳንኤል ኣፍለጦ ዳንኤል ከዓ ናብ ንጉስ ኣትዩ ትርጉም ከፍልጦስ ግዜ ክሂቦ ንንጉስ ለመኖ ነቢ ዳንኤል ግዜ ተዋሂቡ ብርግጽ እግዚአብሔር ኣምላኽ ኩሉ ዝኽእል ኣምላኽ እዩ ኣብ ቅድሚ ነገስታት ኣብ ቅድሚ ዝኾነ ይኹን እንታይ ክገብር ዝኽእል ሞገስ ክህብ ዝኽእል ኣምላኽ እዩ ቃል እግዚአብሔር ክነግረና ከሎ ልቢ ንጉስ ኣብ ቅድሚ ኣምላኽ ከም ወሓዝ ማይ ንሱ ናብ ዝደለየ የብሎ ይብል ብርግጽ እግዚአብሔር ኣምላኽ ንልቢ ንጉስ ከትሕት ዝኽእል ኣምላኽ እዩ እሞ ኣብዚ ንዳንኤል ዕድል ክህቦ ከሎ ንርኢ ድሕሪ ዳንኤል ይብል ናብ ገዛኡ ከደሞ ንዳንኤልን መሓዙትን ምስቶም ዝተረፉ ጠቢባን ባቢሎን ከይጠፍኡ ብዛዕባ እዚ ምስጢር እዚ ካብ ኣምላኽ ሰማይ ምሕረት ክልሙኑስ ንሃናንያን ንሚሻኤልን ንኣዛርያን መሓዙቱ እቲ ነገር ኣፍለጦም ሃናንያን ሚሻኤልን ኣዛርያን ካልእ ስሞም ሲድራቅ ሚሳቅ አብደናጎ ኣብ ምዕራፍ 1 ትንቢት ዳንኤል ከድናኡ ክንረኽቦ ንኽእል ኢና ስለዚ እዞም ሰባት እዚኣቶም ኣርባዕቲኦም ኮይኖም ማለት እዩ ሃናንያን ሚሻኤልን ኣዛርያን ከምኡ ከዓ ዳንኤልን ሓቢሮም ክጽልዩ ናብ ኣምላኽ ጀሚሮም ሽዑት ምስጢር ንዳንኤል ብራእይ ለይቲ ተገልጸሉ ዳንኤል ከዓ ንኣምላኽ ሰማይ ኣመስገኖ ዳንኤል ድማ ከምዚ ኢሉ ተዛረበ ጥበብን ስልጣንን ናትዩ እሞ ስም ኣምላኽ ካብ ዘለዓለም ንዘለዓለም ይባረኽ ንሱ ዘመናትን ወርሓትን ይለዋውጥ ነገስታት ይስዕር ነገስታት ከዓ ይሸይም ነቶም ጠቢባን ጥበብ ነቶም ኣስተውዓልቲ ከዓ ምስትውዓል ይህቦም ንሱ ዓሚቕን ሕቡእን ይገልጽ እቲ ኣብ ጸልማት ዘሎ ይፈልጥ ብርሃን እውን ምስኡ እዩ ዝነብር ይብል ቃል እግዚአብሔር ወ ኣምላኽ ይብል ሽዑ
وأملاخ أبوتاتي نتنجر نجوس أفلت كنا إخامو تبابن حيلن سلازهاب كاني هجون اتزلمن نكاس لزجلس كالي يمسجنا كان ودس كان الله اتدس زبل مجمر تاني بداني الزجوبر انتايو انت إلنا نأملاخ سماي كمسجن كله بزحق زين أملاخ نلمن ما أملاخ كم لسالنا خلوا بحق نعوده مجمر تاني مسجونينا تحركت سيلوك على جزابير كم زيبل سلز دانيال نابتي تنجوس نتوم تبيبان بابلون كتفهم زعزو أرك كده أتيخ أنا توم تبيبان بابلون أيتت فأيام نابكر من نجوس وسدني أنا ون نجوس اتترجم كفلت إيه إلو نجرا دانيال كيدو شو أنتاي زجبرة تاكل إيه تسجم تزوا سدا كيدو أنتاي كجبر كله مالتي نتوم تبيبان سليوم كل من كله مالت أيتت فأيام ناب نجوس وسدني أنا أنتاي كجبرة ترجمو تي نايت حلمن تترجمن أنتاي كجبرة أيبل كفلت أيبل أب مصحف مثالي كنا كنرئن كلنا قال እግዚአብሔር كمزيب مصحف مثالي 16 أب قطري شوعته እግዚአብሔር بمجد حدا سبح انت بلو نتوم صلاتكم مسؤ بسلام ينبرم ስለዚህ ነቶም ጸላዕቱካ مسؤ بسلام ينبرم ስለዚህ بسالا دانيኤልን محزتون زوم سبات زياتهم كدحنو خلو نري تحرف فقد 25 شعو أريك يبل تنبي دانيኤል كالاي معرف قطر 25 شعو أريك ندانيኤል قلطيفو ناب نغوس اعتومو انيخو كابتوم دقي مرخات يهودا ننغوس ترغم زيفلط سباي رخيبا اللهو بلو اتنغوس كانتي بيلت شاطر التسمي دانيኤል نتزريخو حلم ترغم كتفلطن دو تخل اخا يلو ملسلو دانيኤል كا ابزن نرأي حجي دانيኤል مستحتى كتفلطن دو تخل اخا مستبحله كمزيبل دانيኤል كا اب قدم نغوس نزا نغوس زي حتى لا زلو مستيرس اتوم طبيبانن طنقلتن كلداوانن فلطن نغوس كينغرو ايكولون ايوم يلو ملسه دانيኤል حج انتاي زغبر زلو زوم سبات فلاطاتهم تبلم كغلصوا ايكولون نزي نغير زي بتبعات نتحق كنغرو خلو غنا خيبل افواد اسران شومنتن اب سماي زلو حد املاخ يو مستيرات زيغلص نسو خان نغوس نبوكادنصار بتي دحراي زمانات سي انتاي كمزي خون افلطو اتي امدق اسكا زريخ ايو حلمخان رايات راسخان ازي ايو يبل حجاب زنتاينا نرئ زلنا ام حد املاخ اب سماي زلو نسو طراي مستيرات زيغلص ناملاخ سماي كبكبل كله نتوم كالتينا زبلو زنبر غنا كتحتوم كله ابز نرئ علنا تحرف فود اسران شعتن ونغس يبل بزعبا ات بدحرزي زخون امدق اسكا كلوخا حسابات تنساكا ازي اقداس نغري نبي دانيኤል نتي نغس ات حلم طراي كونن زذكرو زلو ات حلم رسعي واي جن قدمتي مالت حلم محلامو كدقس كولت نغس يحسب نيرو بدحريسي انتاي كخوني بدحرزا منغس زي انتاي كمصيو يلو يحسب نيرو دانيኤል نتي حسابات ولايو زذكرو زلو اب قطر 29 دقيقه كنببه كمزيبل ونغس بزعبا ات بدحرزي زيخون امدق اسكا كلوخا حسابات تنساكا ات مستيرات زيغلص كانت زيخون افلطكا سلازي دانيኤል غنا نابت حلم كاي كدون اقديمو زغبره ነገር نري علنا سلازي ازي نتي لب نغس كدالوون يخالي اوكي سلازي اب فقد 30 كمزيبل ناي از مستير تغلصليسي اتترغاميو نغس من كينغرمو حسابات لبخا كتفلطو يمبر كاب كلاتهم ابز عالم زلو بطبب سلازي بلصكو ايكونن سلازي نبي دانيኤል ابزي انتاي كغبر كلنا نرئي زلنا هيوتو اتحد كبر كله ناملاخ سماي لعل كبر كله انا استغلصلي كاب كالوت سلازي بلصكو ايكونن غنتي اب لبخا زنبر حساب كتفلطو እግዚአብሔር سلازي دله يبللو قال እግዚአብሔር اب قداماي ملأخت بطرس 50 معرف قطر 7 كمزيبل قداماي ملأخت بطرس 50 معرف يقريتا قطر 6 دغيم بغزيو نسو العلم انت كبلكم اب تحت اتا صنعتي اد املاح تحت بالو سلازي اب قدم እግዚአብሔር تحت كنبل كلنا نسو العل يبلنا ناي نبي دانيኤል كنرينا مودعتو كمي كم زخونه اب قطر 30 حدن بار تترغم نايت حلمي كنغروي مالت ياريتا اتي مجمرتا حلمي كنغروي دحد تترغمو كمي كم زخونه قال እግዚአብሔር بعلو كنغرناي قال እግዚአብሔር كم زيبل تنبي دانيኤል قال اي معرف قطر 30 حدن ونغس انهون سخا عبي مسلي ريخا حجن اتي حلمي نغرولو عبي مسلي ريخا اذا غزيفن من صبراو خا زيغرمن زنبره مسلي اب قنمي خقومه ترئيتون زفره نبره اذا مسلزي رؤسو بلص ورقي دراتون قلاصمون برور كبدن حقون كا اسرازي نبره محاورو حاصين اغارو خا غليو حاصين غليو مريت نبره سلازي تمسلي كما يمسل يلولو
رؤسو بلوص ورقي درتون قلاصومن كانتاي برور كبدون حقون كانتاي اسرازي كبلو خلو نرئ لنا دحار محاورو حاصين دحار اتتحتاي اغرو دماني انتاي نبره يبلنا اغارو خا غليو حاصين غليو مريت نبره مالت اغارو كبل كله كابتي اتتحتواي تنرقصلو مالتي اتي محاورو كبل كله خاني اتي اغارنا مالتي محاورنا قال اتي كبدون حقون دماني از كبابي اتي درتون قلاصومن كاني ابززلو مالتي مس قلاصوم هجي رؤسو خاني ورقي كم زنبره سلازي ازي ينغرولو دحار يقصل تحلم غنا يتودن بزعبا تحلم زرايو فقدي 34 كم زيبل مسخات تمت نبركا انه خا ايد كيتن كيو امن تفنقيلو نتحصينن مريتن زخونه اغار اتمسلي وقعون دعمخون سلازي امن تفنقيلو وقعون دعمخون شو تحصينن مريتن اسرازن برورن ورقن بحاده تدعمخه كم بقبق عودي قوعي كونه أسرو كسعزي طف كأنفاس وسدو نتي مثل زواقعو امني غنا عبي كرن كونه نبزلا مدري ون ملأ اتحلمي ازيو ترغاميو خا ابقن منغوس كنغرو اينا قال እግዚአብሔር كنغرنا خلو اب بزعبات تنبيت زملكت نابنات اب تنبيت اب قدماي كالاي ملخت بيتروس كدنا خنرينا كالاي ملخت بيتروس قدماي معرف قال እግዚአብሔር كمزيبل كاب قصر 10 تشعته عزيز صنع قال تنبيت كا አለና مدريك ساعز وجح كخب صباح ون اب لبخم ساعز وص ابتي سفرا صلمات كم زبره مبرات جيركم انت استبحالكم له سناي تغبروا اللهم كل صحف تنبيت ترجمو كابرسو كم زي كونه قدم كله زفلطو يبل سلازي ترجم ناي تنبيت كاب جزار اسنا كن ترجمو ايغبانان نبي دانيال ذهبو زبل كل بخماي مجد ترجم الله انت دالنا بمسرت قال እግዚአብሔር قال املاك نغرنا خلو تنبيت سيبل قدسات سباتيوم بمنفس قدس تمريحهم كاب املاك تزاربو ونبر كتب فؤاد سب اي مصن بمنفس املاك تمريحهم تدعا تزاربو مخوينم منفس املاك طرايو كغلصون كردانان زخل سلاذ ابتمي دانيال قال اي معرف كنقصلينا امبار افقدي 36 قال እግዚአብሔር كمزي يزبل اتحلمي ازيو ترغاميو خاب قن منغوس كنغرو اينا سلاذ قال እግዚአብሔር بعدو تترغم كنغرناي ابيناي غزي كم زلنا دماني كرئناي قال እግዚአብሔር كمزي بل افقدي 37 تنبيت دانيال قال اي معرف قصري 37 ونغوس እቲ አምላኽ ሰማይና አኻ መንግስትን ስልጣንን ኃይልን ክብርን ዘሃበካ ንጉስ ነገስታት ንስኻ ኢኻ ደቂ ሰብን እንስሳ መሮርን አዕዋፍ ሰማይን ዝነብሩሉ ዘበለኻ ኣብ ኢድካ ሃበካ ኣብ ልዕሊ ኩላቶም ድማ ኣግዛአካ እቲ ርእሲ ወርቂ ንስኻ ኢኻ ይብል ስለዚ ቃል እግዚአብሔር እቲ ርእሲ ወርቂ ንመን ከም ዘመልክት ይነግረና ኣሎ ንመንግስቲ ባቢሎን ወይ ከዓ ንጉስ ነቡካድነጻር ነታ መንግስቲ ባቢሎን ከም ዘመልክት ቃል አምላኽ ይነግረና ነቢ ዳንኤል ብዛዕባቲ ኤርምያስ ዝብሎ ዘበለ ወይ ድማ ጽሓፎ ትንቢታውቲ የጽንዕ ነይሩ ኣብ ትንቢት ዳንኤል ምዕራፍ 9 ሄድና ክንርኢን ከለና ነቢ ዳንኤል ነቲ ናይ ነቢ ኤርምያስ ዝብሎ ዝነበረ የጽንዖ ከም ዝነበረ እሞኻ ኣብኡ ከም ዘስተውዓሎ ቃል እግዚአብሔር ይነግረና ኣብ ትንቢት ኤርምያስ ኬድና ክንርኢን ከለና ነቢ ኤርምያስ ምናልባት ካብ ነቢ ዳንኤል ይዓቢ ነይሩ ገና ባቢሎናውያን መጽኦም ንኢየሩሳሌም ከይሓዝዋ ከለዉ ንደቂ እስራኤል ከይማረኽዎም ከለዉ ነቢ ዳንኤልን ብጾቱን ምርኮኛታት ኮይኖም ከይተወስዱ ናብ ባቢሎን ከለው እግዚአብሔር አምላክ በነቢ ኤርምያስ ይዛረብ ነይሩ ባቢሎን ከም ትመጽእ ሞድማኒ ከም ትሕዛ ንእስራኤል እዚ ድማኒ ህዝቡ እቶም እስራኤላውያን ንአምላክ ሰማይ ስለ ዘይተኣዘዙ እግዚአብሔር ባቢሎናውያን ገይሩ ከቃጽዖም ስለ ዝመደበይ ኣብ ትንቢት ኤርምያስ እምበኣር ቃል እግዚአብሔር ይነግረና ባቢሎን በከመይ ከም ትምሰል በከመይ ተመሲላ ከም ዝነበረት እግዚአብሔር አምላክ ገና كيكون خلو مالت جنا كي تفتسم خلو أقدمه أنت يجرو نيرو جليسو نيرو أبتنبيت إرمياس كن كيدينا مبل 5 معرف فقد شوعتك على أملاك كم زيبل بابلون أب إيد እግዚአብሔር نبزلا مدري تسكر صواء ورقي نبرت ህዝብታት ካብ ወይና ሰተዩ ስለዚህ አህዛብ አበዱ ስለዚህ ቃል እግዚአብሔር ወን ለካ ከምቲ በነቢ ዳንኤል በነቢ ኤርምያስ ወና አቀድሙ መንግስቲ ባቢሎን በወርቅ ይመስልዋ ነይሩ ሞ አብትም ዳንኤል ምዕራፍ 2 ተከና ክንሪን ከለና እታካል ኤቲ መንግስቲ ብሩር ከነመን ተመልከት እዘን ኩለን መንግስታት መኻነን ቃል እግዚአብሔር ይነግረናዩ አብትም ዳንኤል ምዕራፍ 2 አፍቅዲ
39 كم زيبل بدحريخا دما كابخا تنس كالئ منغستي كتنسئ أبلع كل مدري تجزء كالئ سالسيتي منغستي أسرازون كتنسئ إياه سلزق على أملاخ انتايبل تا كالئيت منغستي برور دماني كام منغستي بابلون نئس زبلت إياك تكون إلى الله من البات بخمي يعني استي تكون ورك انترينايو ورك زخبري برور انترينايو كا ورك حسر زبلي دحار أسرازي إتا منغستات انتريناين إن حسرين زخدا دحار حصين يمتص دحار مريتن حصينن دتلاغبه يخون مالتي حجي إتا منغستي نبابلون كسعر انت خوينا بحايلي كابا كتنقس ايتخلنا جن بمنتاي كتنقس كتقل اللوا مالتي بخالق نغرات قال እግዚአብሔር كابا خا اتنقس كبلون كله بتي ቁጠባዊ ይኹን በሞራላዊ ማለት በስነ ምግባር መንግስቲ ባቢሎን ዘሓሸት ነራ አብስነ ምግባር ደሃር መንግስቲ እታ ካልኤት መንግስቲ ምስመጸት እንታይ ኮይና ማለት እዩ እታ ካልኤት መንግስቲ በስነ ምግባር አዝያ ካብ መንግስቲ ባቢሎን ብልሹት ነራ دحار كنرئ كلنا كم أندا تبالا شو أبز مود أتى زمن كنرئ كلنا دماني لك كم مريتن حاسينن كم زخنة مالت تزحسر زتبالا شو نايسنا مقبار زلوا زمن كم زبط حناون كابز كنرد عن خلينا متى قال إيت منجستي انتاي نيرا تعدم إيت منجستي بابلون نيرا أبتارخ كدنا كنرئ كلنا بار منجستي بابلون كابش دشميتن حمشتن كدمل الداتا كريستوس كساب حمشتن سالسان شعتن كدمل الداتا كريستوس أبسلطان صنيحة ازي لك كم تقال እግዚአብሔር ዝቦለ ድማ ኣብ حمشتن سالسان شعتن كاباتن اس منغستي كم زمصت اذا كاباتن اس ኢልዋ ዘሎ ምናልባት እንታይ ማለት ይምባር ከምቲ ተገሊጽ ዘሎ ካብ ባቢሎን በስነ ምግባር ትንስ ከም ዝነበረት እሞ ቃል እግዚአብሔር ከመን ሙኻና እንታይ ይብለና እንታይ ኢሉ ገሊጽልና ኣሎ ኣብ ትንቢት ዳንኤል ምዕራፍ 5 ከድና ክንርኢ ከለና ኣብኡ ኣብ ትንቢት ዳንኤል ምዕራፍ 5 መንግስቲ ባቢሎን ከመይላ ከም ዝወደቀት እታ ብድሕሪኣ ዝመጸት መንግስቲ ከንታይ ከም ዝነበረት ይነግረና መንግስቲ ባቢሎን ኣብ ትሕቲ ንጉስ ቤልሻጽር ያ ነራ ኣብዚ ግዜ እዚ ቤልሻጽር ንኣምላኽ ሰማይ ክብሪ ኣይሃበን ኣብኡ ንጉስ ነቡካድነጻር ማለት እቲ ሎሚ እነጽንዑ ዘለና ኣብ ትንቢት ዳንኤል ምዕራፍ 2 ዘሎ ንጉስ ነቡካድነጻር ኣብ መወዳእታ ልቡ ከም ዘተሓተ ኣብ ቅድመ ኣምላኽ ሰማይ እሞ ከም ዝተለወጠ ኣብ ትንቢት ዳንኤል ምዕራፍ 4 ነጽንዕ ኢና ግን ነቢ ዳንኤል ኣብዚ እዋን እዚ ኣብ ምዕራፍ 5 ምስ ንጉስ ቤልሻጽር ኣብ ዝነበረሉ እዋን ንጉስ ቤልሻጽር ንኣምላኽ ሰማይ ክብሪ ኣይሃበን ንጉስ ቤልሻጽር እቲ أملاك سماي أبو بؤ نجس نبوكاد نصار زجبره تأمرات كله النار كم زي رأيه إن سمعنا تناي أملاك ملقطات كله كم زي سمع كوينو نيرو ما بتناي بيت أملاك أقحى كتصاوت كأندر مش جمرة أمود أتام بقر إذن نجس زي أبتي سخير اللوزنا برجزي حنت إيد كاب سماي تلاقيها كم زمتت ما أبت من دمانين تايك جبر كلا كتصحف كلا من البات إيد تراي أكل زي بالله أما أنت تتصحف نيراس أنتي متسمعنا نزك نرئن كلنا ما نقص بالشاطر أزيو كم استربش كم استناوت أكل إجابة هري نجرنا تنبي دانيال ما أعرف حمش أزيو سلة تجنّع نتوم لا تتأبيبان تون قلتي كلا داوين فلت تزبحل تسوي عوام جن كقلت سؤال أي كعلون أما ودعت نبي دانيال تسوي نبي دانيال بزعبات صحفت كبل كله كم زيبل تنبي دانيال ما أعرف حمش تقصر إسرائيل حمشتن زاد صحفت التبلة زلاخة مني تكل وفارسين إيو ترجمة إدوما مني أملاك نمنجستخا قصران ترسون تكل بميزان تمزينكا قليل كا ترخبكا وفارسين منجستخا تمقيلا نسب ميدون فارسين توهبت مالتي لك كم تي نبي دانيال زترجمه أفقدي سالسان حدن داري يقرأ أفقدي سالسا كم زيبل بتالي تتي أبيل شاطر نجس كلا دوين مارت نجس بابيلونوين تقتله داريوس ميداناوي خا ودس سانكتن عامت كلنا تا منغستي تقبلا اب كم تيك الexavier زبولو منغستي ميدون فارسن اب 539 قدم لدته كريستوس اب سلطان مصيوم مالتي منغستي ميدون فارسن مالت بمنغستي برور تملكت مالتي اذا منغستي برور كاب بابلون تنئسيا تبحال كلهم بار بحايلي ايكونتن مخنياتو بحايلي سعراتا نبابلون انتاي داني بتسنا مغبار التي نجرات النات بالا شو خيط كله دماء أبزق زي زنير إلنا اتصل سيت منجست أسرع زخ من نيرا أبتم دانيال معرف شو من تكرنا كنرئن كلنا اتا منجستي برور أبو بهذا دعول تمثيلا نرخبا تم دانيال معرف شو من تاكل اتي منجستي ميدان فارسن بدعول تمثيلا نرخبا أو كلت أراوي تجلس أمالو تقدماي دعول
ሜዶንን ፋርስን ክልተ ቀርኒ ከም ዝነበሩ ምክንያቱ ክልተ መንግስታትን ቀርኒ ማለት ቀርኒ ንመንግስቲ ዘመልክት እዚ ኣብ ትንቢት ዳንኤል ምዕራፍ 7 ከነጽንዕ ከለና ክንሪኤና ካብ ቃል እግዚአብሔር መሰረት ሕጂ ክልተ መንግስታት ሜዶንን ፋርስን በሓደ ነይረን በሓደ ኮይነን እንሰርሓ ነይረን እሞ ብድሕሪኡ መን ይመጽእ ይብለናው ድቤላ ይመጽእ እቲ ድዑል ኣብ ዝነበረሉ እዋን መንግስቲ ሜዶንን ፋርስን ድቤላ መጽዩ እንታይ ከም ዝገብሮ ማለት እዩ ነቲ ድዑል ከም ዝቀተሎ ይነግረና ቃል እግዚአብሔር ቃል አምላኽ ኣብ ትንቢት ዳንኤል ምዕራፍ 8 ቁጽሪ 10 ከም ዝብል እቲ ዝረኣኻዮ ክልተ ዝቆርኑ ድዑልሲ ነገስታት ሜዶንን ፋርስን እዮም እቲ ብሩር ማለት እዩ ብድዑል ተመስሊ ዘሎ ኣብ ትንቢት ዳንኤል 8 ነገስታት ሜዶንን ፋርስን እዮም ድሓር ቁጽሪ 21 እቲ ጨጓር ድቤላ ድማ ንጉስ የናኒ እዩ እታ ኣብ መንጎ ኣዒንቱ ዝነበረት ዓባይ ቀርኒ ከዓ እቲ ቀዳማይ ንጉስ እዩ ምናልባት ብዛዕባ እዚ ኣብ ትቀጻሊ መጽናዕቲ ናይ ትንቢት ዳንኤል ራእይ ዮሐንስ ዕሙቕ ዝበለ ክንሪኤና እዚኦም ኩላቶም እንታይ ሓደሽቲ ዝኾኑ ብርሃናት ሒዞምልና ይመጹ ግን ኣብ ትንቢት ዳንኤል ምዕራፍ 2 ንኽሕግዘና ካብዚ ሓደ ነገር ወሲድና ኣለና ንሱ ድማኒ እታን መንግስቲ ሜዶንን ፋርስን ዝሰዓረት ወይ ድማ ዘጥፍአት ናይ ንጉስ ዮናኒ ኢልዋ ዘሎ ግሪክ ማለት እዩ ዮናኒ ንግሪክ ዘመልክት መንግስቲ ግሪክ ኣብ ስልጣን ከም ዝመጸት ቃል እግዚአብሔር ኣብኡ ነጊርና ኣሎ ብስሙ ጸዊዕዎ ኣሎ እሞ ልክዕ ከምቲ ቃል አምላኽ ዝበሎ መንግስቲ ሜዶንን ፋርስን ካብ 539 ቅድሚ ልደተ ክርስቶስ ክሳብ 331 ቅድሚ ልደተ ክርስቶስ ኣብ ስልጣን ጸኒሓ ድሓር ኣብ 331 ቅድሚ ልደተ ክርስቶስ መንግስቲ ግሪክ መጽያ ቃል እግዚአብሔር እምበር እዛ መንግስቲ ግሪክ እዚ ኣብ ከመይ ከም ትምሰል ይነጊርና ዘሎ በአስራዚ አስራዚ ካብ ብሩር ይሐስር ብሩር ካብ ወርቂ ይሐስር ስለዚ እና ሓሰረ ንሪኦ ኣለና ቁጠባዊ ሓደ ከም እዚ በጽሕናዮ ዘለና ቁጠባዊ ቅልውላውን በዚ ክንድኦ ንኽእል ኢና ቁጠባዊ ቅልውላው ምስኡ ድማ እቲ ናይ ስነ ምግባር እና ሓሰረ ሰብ ኣዝዩ እናተባላሸዎ ከኣኒ ይመጽእ ከም ዘለውን ዘርኢ ነገር እዩ ድሓር ኣብ ትንቢት ዳንኤል ምዕራፍ 2 ቁጽሪ 4 ቃል አምላኽ ከም ዝብል እታ ራብዒት መንግስቲ ከም ሓጺን ብርትዕቲ ክትከውን ከምቲ ሓጺን ንኹሉ ነገር ዝጭፍልቕን ዝሰባብርን ከምኡ ከዓ ከም ዝቅጥቅጥ ሓጺን ኮይና ነዚ ኩሉ ክትጭፍልቕን ክትቅጥቅጥን እያ እቲ ኣጋርን ኣጻብዕን ገሊኡ መሬት ገሊኡ ሓጺን ዝረኣኻዮ ከምኡ ተፈላለየት መንግስቲ ክትከውነ ግናኸ ከምቲ ሓጺን ምስ ልምሉም መሬት ተሓዊሱ ዝረኣኻዮ ካብ ጽንዓት ሓጺን ገለ ክህልዎ እዩ ከምቲ ኣጻብዕ ኣጋር ገሊኡ ሓጺን ገሊኡ ከዓ መሬት ዝነበረ ከምኡውን እታ መንግስቲ ገሊኣ ብርትዕቲ ገሊኣ ከዓ ተሰባሪት ክትከውን እያ ኣብ ታሪኽ ከና ክንርኢ ከለና መንግስቲ ግሪክ ካብ 331 ቅድሚ ልደተ ክርስቶስ ክሳብ 168 ቅድሚ ልደተ ክርስቶስ ኣብ ስልጣን ጸኒሓ ብድሕሪኡ መንግስቲ ሮም ያመጽያ መንግስቲ ሮም ናቶም ኣጽዋር ኩለን ተርእናዮ ኣብ ታሪኽ ሓጺን እዩ ነይሩ ብሓጺን ዝተሰርሐ ኣጽዋር እዮም ነይሮም ኣዝዮም ጨካናት ነይሮም ልክዕ ከምቲ ቃል እግዚአብሔር ዝብሎ ንኹሉ ነገር ዝጭፍልቕን ዝሰባብርን ከምኡ ከዓ ዝቅጥቅጥ ሓጺን ኮይና ነዚ ኩሉ ክትጭፍልቕን ክትቅጥቅጥን ይብል ብዛዕባ ታረብዒት መንግስቲ ሮም ኣብቲ ግዜቲ ኣብ ምድሪ ኣብ ዝነበረትሉ ካብ 168 ቅድሚ ልደተ ክርስቶስ ክሳብ 476 ድሕሪ ልደተ ክርስቶስ ኣብ ስልጣን ጸኒሓ መንግስቲ ሮም ኣብቲ ግዜቲ እዩ ኢየሱስ ክርስቶስ ኣብ መስቀል ቀራንዮ ዝተሰቐለ ኣብ ግዜ መንግስቲ ሮም ብዙሕ ስደት ንክርስቲያናት ከም ዝበጽሖም ቃል እግዚአብሔር ይነግረና እሞ መንግስቲ ሮም ኣዝያ ጨካን ከም ዝነበረት ልክዕ ከምቲ ቃል አምላኽ ዝብሎ ግና ኣብ 476 ድሕሪ ልደተ ክርስቶስ መንግስቲ ሮም እንታይ ከም ዝኾነት ዝተፈላለዩ መንግስቲ ከም ዝኾነት ኣብ ፍቅዲ 41 ከምኡ ዝተፈላለዩ መንግስቲ ክትከውን ይብል ኣብ ታሪኽ ከና ክንርኢ ከለና ልክዕ ከምቲ ማለት እንታይ ይልወሎ ከምቲ ገሊኡ ሓጺን ገሊኡ መሬት ዝነበረ ኣጋር ከምኡ ያ ኮይና ማለት 10 ኣጻብዕ ኣለና ልክዕ ኣብ 10 መንግስታት ከኣኒ መንግስቲ ሮም ተመቂላ ምናልባት ብዛዕባ እዚ ኣብ ትንቢት ዳንኤል ምዕራፍ 7 ክድገም ከሎ ደጊምና ክንሪኤና ድሓር እቲ ቀንዲ ነገር ዘገድስ ግን ኣብዚ ሰዓት እዚ ደሊናዮ ዘለና እንታይ እዩ መንግስቲ ሮም እታ ራብዒት መንግስቲ ከም ዝመጸት ኣብ መወዳእታ ድማኒ እቲ መሬትን ሓጺንን ዝተላገበ ምናልባት መሬትን ሓጺንን ተላጊቡ ዘሎ ኣጋር ክልተ ነገራት እዩ ዘመልክት ሓደ ነቲ 10 መንግስታት ዝረአናን ማለት እዩ ካልኣይ ትርጉሙ ድማ መሬት ንቤተ ክርስቲያን እዩ ዘመልክት ኣብ ትንቢት ኤርምያስ ምዕራፍ 18 ከድና ክንርኢ ከለና እስራኤል ብመሬት ተመሲላ ኣብኡ ንረኽባ እግዚአብሔር ብመሬት ክምስላ ከሎ ንርኢ ልክዕ ድማኒ ኣብዚ እዋን እዚ እስራኤል ንመን እዩ ዘመልክት እንተዳልና ንህዝቢ ኣምላኽ እዩ ዘመልክት ስለዚ ቤተ ክርስቲያን
ንን ሓፂንን ማለት ሓፂን ድማኒ ንመንግስቲ ዘመልክት ዝተሓዋወሰ ከምኡ ዓይነት ስርዓት ከም ዝህሉ እዚ እውን ብዕሙቕ ዝበለ ኣብ ትንቢት ዳንኤል ምዕራፍ 7 ራእይ ዮሃንስ 13 ተገሊጹ ስለ ንረኽቦ ንሽዑ ግዜ ክንገድፎ ኢና እሞ ኣብ መወዳእታ ብዛዕባ እታ ከውሒ ቃል እግዚኣብሔር እንታይ ይብል እታ ከውሒ ወይ ከዓ እታ እምኒ ንምንታይ ተመልክት ቃል እግዚኣብሔር ከምዚ ይብል ትንቢት ዳንኤል ምዕራፍ 2 ቁጽሪ 4 ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለዓለም ከቶ ዘይትጠፍእን ግዝኣታ ከዓ ንኻልእ ህዝቢ ዘይወሃብን መንግስቲ ከተንስዩ ንኹለን እዘን መንግስታት እዚኣተን ክትጭፍልቐንን ከተጥፍአንን እያ ንሳ ግና ንዘለዓለም ክትቀውም እያ ከምቲ እምኒ ኢድ ከይተንከዮ ካብ ከረን ተፈንቂሉ ንሓፂንን ኣስራዝን መሬትን ብሩርን ወርቅን ክድዕምኾ ከሎ ዝርአኻዮ እቲ ዓብዪ ኣምላኽ ንንጉስ ነቲ ድሕሪ እዚ ዝኸውን ኣፍለጦ እቲ ሕልሚ ርግፅ ትርጓሜኡ ከዓ እሙን እዩ ስለዚ ቃል እግዚኣብሔር ኣብ መወዳእታ እምኒ እንታይ ከም ተመልክት ይነግረና ኣሎ መንግስቲ ኣምላኽ ክርስቶስ ብክብሪ ክመጽእ ኣዝዩ ቀረባ እዩ ኣሕዋት እሞ ክርስቶስ ኣብ ዝመጸሉ ድማ ዛ ከውሒ እዚኣ ማለት ንዕኡ ተመልክት ንኩሉ ነገር ክትጭፍልቕ እያ ዓባይ መንግስቲ ንዘለዓለም ድማኒ እትቀውም ክትከውን እያ ልክዕ ከምቲ ቃል እግዚኣብሔር ዝበሎ ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለዓለም ከቶ ዘይትጠፍእን ግዝኣታ ከዓ ንኻልእ ህዝቢ ዘይወሃብን መንግስቲ ከተንስዩ ንኹለን እዘን መንግስታት እዚኣተን ክትጭፍልቐንን ከተጥፍአንን እያ ንሳ ግና ንዘለዓለም ክትቀውም እያ ብርግፅ ኣብ መወዳእታ እቲ ንጉስ ነቡካድነፃር ንነቢ ዳንኤል ከኽብሮ ከለና ንርኢ እቲ ደስ ዘብል ነገር ነቢ ዳንኤል እኳ እንተኸበረ ነቶም መሓዝቱ ምስኡ ኮይኖም ዝጽልዩ ዝነበሩ ግና ኣይረስዖምን ኣብ መወዳእታ ቃል እግዚኣብሔር ከምዚ ይብል ኣብ ትንቢት ዳንኤል ምዕራፍ 2 ካብ 46 ክሳብ 49 ሽዑ ንጉስ ነቡካድነፃር ብግንባሩ ተደፊኡ ንዳንኤል ሰገደሉ ሰገደሉ መስዋዕቲ ብልዕን ዕጣንን ከቕርብሉ ድማ ኣዘዘ እቲ ንጉስ ንዳንኤል ንስኻ ነዛ ምስጢር እዚኣ ክትገልጻ ካብ ከኣልካስ እቲ ኣምላኽኩም ብሓቂ ኣምላኽ ኣማልኽትን ጎይታ ነገስታትን ገላፂ ምስጢራትን እዩ ኢሉ መለሰሉ ሽዑ እቲ ንጉስ ንዳንኤል ልዕል ኣበሎ ብዙሑን ዓብይን ውህበት ሃቦ ኣብ ልዕሊ ኩላ ኣውራጃ ባቢሎን ኣግዝኦ ኣብ ልዕሊ ኩሎም ጠቢባን ባቢሎን ከዓ ሓለቓ ገበሮ ዳንኤል ንንጉስ ለሚኑ ንስድራእን ሚሳእን ዓብድኔጎን ኣብ ልዕሊ ተግባር ኣውራጃ ባቢሎን ሸሞም ዳንኤል ግና ኣብ ደገ ንጉስ ነበረ ስለዚ ቃል እግዚኣብሔር እንታይ ይብለና ኣብ መወዳእታ እምበኣር ከምቲ ኣብ ትሕቲ ኣምላኽ ትሕቲና ልዕል እንብል ከምኡ ከም ዝኾነ ነቢ ዳንኤል እግዚኣብሔር ልዕል ከም ዘበሎ ኣብታ መንግስቲ ስልጣን ከም ዝሃቦ ከምኡ ድማኒ ነቶም ብፆቱ ድማኒ ከም ዘይረስዖም እሞ ክቡራት ኣሕዋት ንኣምላኽ ሰማይ ክብ ከነብሎ ሎሚ ይደልየና እቲ ግዜ ኣዝዩ ቀረባይ ክርስቶስ ክምለስ ኣዝዩ ቀረባይ ስለዚ እምበኣር ንሕና ኣበይ ኣለና ማለት እዩ ኣብታ መወዳእታ ማለት ኣብቲ መሬት ኢና ዘለና ከምቲ ኣቐዲምና ዝበልናዮ ድማኒ እቲ መሬትን ሓፂንን ንምንታይ የመልክት እንተዳኣልና እተን ዝተፈላለየ መንግስታትን ከምኡ ድማኒ ሕውስዋስ ቤተክርስትያንን ፖለቲካን ቤተክርስትያንን ዝተሓዋወሰ ማለት እዩ ብዛዕባ እዚ ዕሙቕ ዝበለ ኣብ ትንቢት ዳንኤል ምዕራፍ 7 ራእይ ዮሃንስ 13 ከነጽንዕ ኢና ብርግፅ ኣሕዋት ኣብዚ ግዜ እዚ እምበኣር ሎሚ ኣምላኽ ክንዳሎ ይደልየና ኣሎ ምናልባት ሮም ዝተመቕለት ኣብ 10 መንግስታት እያ ልክዕ ተመቒላ ከምቲ 10 ኣጻብዕ ዘለና ኣብ ኤውሮጳ 10 መንግስታት ነይረን ክሳብ ሕጂ ዘለዋ ድማኒ ኣለዋ ገለ ዝጠፍኣ ድማኒ ኣለዋ ከምቲ ኣብ ትንቢት ዳንኤል ምዕራፍ 7 ተገሊጹ ዘሎ ግን እቲ ዘገርም ነገር እግዚአብሔር ኣምላኽ ናቱ መንግስቲ ከምተን ኩለን ዝሓለፋ መንግስታት ባቢሎን ሜዶን ፋርስን ግሪክ ከምኡ ድማኒ ሮም ኣይኮነትን ንዘለዓለም ትነብር መንግስቲ እያ እሞ ናይዚኣ ወረስቲ ዶ ክንከውን ኣይንደልን እግዚአብሔር ኣምላኽ ተስፋ ሂቡና ኣሎ ኣብ ወንጌል ዮሃንስ ምዕራፍ 14 ከድና ክንርኢ ከለና ልብኹም ኣይሸበር ይብል በኣምላኽ እመኑ በኣይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እቲ እንተዘይህሉስ ምበልክኹም ነይረ ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳልኹልኩም ኣብቲ ኣነ ዘለኹዎ ንስኻትኩም እውን ኣብኡ ምእንቲ ክትኮኑስ ተመልሰ ክመጽእ እሞ ናባይ ክወስደኩም እየ ክቡራት ሰማዕቲ ነዛ መንግስቲ እዚኣ ክንወርስ ኣምላኽ ይደልየና ኣምላኽ ወረስቱ ንክርስቶስ መዋርስቱ ይብል ቃል እግዚአብሔር ነዚ ክንከውን ተጸዊዕና ኢና ዝኾነ ይኹን ዓይነት ህይወት ይሃልወና ብዘይገድስ
ሎሚ ግን ኣብ ቅድሚ እግዚአብሔር ትሕት ክንብልን ንኣምላኽ ሰማይ ክብ ከነብልን ልክዕ ከምቲ ንጉስ ነቡካድነፃር ካብቲ ምድራዊ ዝኾነ ኣምልኹ ናብ ኣምላኽ ሰማይ ዝተመልሰ ሎም ድማ ኣምላኽ ናብኡ ክንምለስ ይደልየና ኣሎ እማ ኣብ መወዳእታ እምበኣር ሓንቲ ጥቕሲ ከንብብ ይደሊ ቃል እግዚአብሔር ሎሚ ተስፋ ዝህበና ነገር ኣሎ ኣብ ትንቢት ኢሳያስ መበል 55 ምዕራፍ ቁጽሪ 6 ከምዚ ይብል ንእግዚአብሔር በቲ ዝርከበሉ ግዜ ድለይዎ ቀረባ ከለውን ፀውዕዎ ረሲእ መገዱ ዓመፀኛ ከዓ ሓሳቡ ይሕደግ ናብ እግዚአብሔር ይመለስ ንሱ ከዓ ክምሕሮዩ ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ እግዚአብሔር ኣምላኽ ምድሓን ክህበና ይደሊ ከምኡ ኮይንና ክንነብር ኣምላኽ ብፀጉ ይደግፈና እሞ ብጸሎት ክንውድእና ኣብ ቅድሚ እግዚአብሔር ኣምላኽ ብጸሎት ንቕረብ ንጸሊ ቅዱስን ጻድቕን ኣምላኽ ኣዝና ነመስግን ኣለና ጎይታ በዛ ሰዓት እዚኣን በዛ ግዜ እዚኣን ንኣና ዝኸውን ትምህርቲ ስለ ዝሃብካና የመስግነካ ብርግጽ ምጽኣትካ ኣዝዩ ቀረባ እዩ ከምቲ ብነቢ ዳንኤል ተነጊሩና ዘሎ ኣብቲ መወዳእታ መሬትን ሓጺንን ተላጊቡ ዘሎ ኣብተን መወዳእታ ናይ መወዳእታ ግዜታትን ሰዓታትን ኢና እንነብር ዘለና እታ ሓንቲ ተሪፋ ዘላ ምጽኣትካ ከም ዝኾነ ተረዲእና ክንዳሎ ክትሕግዘና ይጽሊ ኣብ ቅድሜኻ ዝኣበስናዮ ኩሉ ኃጢአት ይቕረበለልና እግዚአብሔር ኣቦ ከምቲ ቃልካ ዝብሎ ኣብ መንጎኻን ኣብ መንጎናን ኮይኑ ዝፈላለየና ኃጢአት እሞ ኃጢአት ካብ ማእከልና ክረሕቕ ንዓኻ ከነፍቅደልካ ህይወትና ክንውፊ ጸጋብ ዝሓልና በዛ ሰዓት እዚኣ ንትሰምዕ ዘበለት ኩሉ እዝንን ንዝሰምዕ ዘበለ ኩሉ ሰብን እግዚአብሔር ንስኻ በዓልኻ ንልቡ ከተንቅድ ንምጽኣትካ ድልዋት ኮይኖም ክርከቡ እግዚአብሔር ኣብ ልቦም ክትሰርሕ ይልምነካ ኣለኹ ዝኸበደና ዘሸግረና ዘጨነቐና ኩሉ ካበና ኣርሕቆ ስለ ሰማዕካና ኣዝየ መስግነካ ዝኹሉ ንጽሊ ስለ ተፍቅረና ስለ ሓደ ወድኻ ኢየሱስ ክትብል አሜን